ሸዓለት ገሪምኒ ስሒቐዋ። ክዕለክንሲ ሲስተር ኣላ ንእሽተይ ማለት እዩ። ሓይሊ ከዓ በቃ ብጣዕሚ እያ ሓይሊ ዘለዋ። ሰሪሓ ኣይትደክምን እያ። ንሕና ምውት ኢልና ሓይልና በቃ ብስትራባን ብገለን ዘግ ኢልና ከለና ሰሪሓ ኣይትደክምን እያ እታ ጓል። ብጣዕሚ ኣገዳሲ ዝኾነ ቶፒክ ግን ከዓ ሰብ ዘይዛረበሉ። ብጣዕሚ እዩ ጥዑም። ዋላ ኩላኻ ክትበልዓ እዚ ከዓ ንጨጉርና ብጣዕሚ እዩ ዝጠቕመና። ክንልከዮ ጽቡቕ እዩ፣ ክንበልዖ ከዓ ጽቡቕ እዩ። ንጨጉርኽን እውን ኣምሹር ክልውጦ እዩ። ሰላም ሰላም ክቡራት ተኸታተልቲ ናይዛ ቻነለይ፣ እንኳዕ ደሓን መጻኽን፣ እንኳዕ ደሓን ጸናሕክን። ሳባ እየ፣ ትፈልጣኒ ማለት እዩ። እተን ትፈልጣኒ ከዓ እንኳዕ ደሓን መጻኽን። ቬሪ ኢምፖርታንት ዝኾነት ቪድዮ እየ ሒዘልክን መጺአ ዘለኹ። ከምዚ ኣብዚ መእተዊ ወይ ከዓ ኣብዚ ታምኔል ዝረኣኹንኦ፣ ጨጉረይ ብጣዕሚ ብጣዕሚ እዩ ነዊሕ ዘሎ ማለት እዩ። ዝነበሮን እቲ ዘሎ ሕጅን ርኢኽንኦ ኣለኽን። እንታይ እዩ እቲ ምስጢር ወይ ከዓ እንታይ ዓይነት ነገራት ስለ ዝጥቀም እየ ወይ ከዓ እንታይ ስለ ዝገብር እየ ኢምፖርታንት ዝኾነ ነገራት ሒዘልክን መጺአ ኣለኹ። እንታይ እንታይ ይገብረሉ ወይ ከዓ ከመይ ከመይ ገይረ ትሪት ትገብሮ ቪድዮ ሰሪሐልክን ነይረ። ኣብዛ ቪድዮ እዚኣ ዘይረኣኽንኣ ተኾይንክን ቸክ ግበር። እዛ ሕጂ ሒዘያ መጺአ ዘለኹ ቪድዮ ግን ፍልይ ዝገብራ ካብኡ ማለት እዩ፣ ብዙሕ ሰብ እውን ክዛረበሉ ዘይሰማዕክዎ ግን ከዓ ኣገዳሲ ዝኾነ ንጨጉርና ንኽነውሕ ብጣዕሚ ብጣዕሚ ኣገዳሲ ዝኾነ ቶፒክ ግን ከዓ ሰብ ዘይዛረበሉ ብጣዕሚ ክጠቕመክን እዩ። ንጨጉርኽን እውን ኣምሹር ክልውጦ እዩ። ስለዚ ብዛዕባኡ ኢና ዲስካስ ክንገብር ማለት እዩ። ቀዳማይ ቀዳማይ፣ ጨጉርና ዋላ እኳ እቲ ብላዕሊ ንገብረሉ ወይ ከዓ ትሪት ንገብሮ ይጠቕሞ ተኾነ ግን ቀንዲ ዝጠቕሞ እንታይ ዓይነት መግቢ ኢና ንምገብ ወይ ከዓ ንውሽጥና እንታይ ዓይነት ነገራት ኢና ንእትወሎም ንሱ እዩ ኢምፖርታንት ዝኾነ ማለት እዩ። ንጨጉርና ንኽነውሕ እንታይ ኢና ንበልዕ ወይ ከዓ እንታይ ኢና ንምገብ ክንፈልጥ ክንክእል ኣለና ማለት እዩ። ውሽጥና እንድሕር ጥዑይ ተዘየልዩ፣ ጨጉርና እውን ብመጠን ጥዑይ ክህሉ ኣይክእልን እዩ ማለት እዩ። እቲ ኣብ ጨጉርና ምርጋፍ፣ ምምዛዝ፣ ኩሉ ነገር ዝመፀና እንታይ እዩ? እቲ ናይ ኣብ ውሽጥና ዝካየድ ዘሎ ሪኣክሽን ወይ ከዓ ምልክት እዩ ዘርእየና ዘሎ ማለት እዩ። ስለዚ ብዙሓት ተሓታኒ ኢኽን ዋላ ጨጉረይ ዋላ ኣብ ኖርማል ብሰብ ትረኽባኒ ፍሪዝ ገይረ እየ ጨጉረይ ወይ ገለ እንድሕር ክኸይድ ከለኹ እንታይ ኢኺ ትገብሪ? እንታይ ኢኺ ዋላ ኣነ እውን በዚ ነብሰይ መጀመርያ ክመፅእ ከለኹ ፅቡቕ ጨጉረን ክርኢ ከለኹ እንታይ እየ ዝብል ነይረ? እንታይ ጌርክሉ ጨጉርኺ? ገለ ገለ እናበልኩ እየ ዝሓስብ። እቲ ሻምፖ ዝጥቀማሉ ወይ ከዓ እቲ ዝገብራሉ ጥራይ ዘነውሕ ኮይኑ ስለ ዝስማዓኒ ዝነበረ ማለት እዩ። እዚ ግን ብጣዕሚ ጌጋ ሓበሬታ እዩ። ሕጂ ክንዛረበሉ ደልየ ዘለኹ ንጨጉረይ ዝቐየሮ ኣመጋግባና ማለት እዩ። ኣመጋግባና ወይ ከዓ እዚ ናይ ሆርሞን ክንቀያየር ከሎ፣ ሆርሞንና ክቀያየር ከሎ ከዓ ብጣዕሚ እዩ ንጨጉርና ዝቕይሮ ማለት እዩ። ብናተይ ሕጂ ክብለክን፣ ጥንስቲ ከለኹ፣ ዋላ ኣብዚ ስእሊ ኢቴልክን ዘለኹ ማለት ጥንስቲ ከለኹ እዩ። ጨጉረይ ብጣዕሚ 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 ጽቡቕ ነይሩ ማለት እዩ። ምኽንያቱ ኣብ ጥንሱሳት ክንከውን ከለና እንታይ እዩ ዝኸውን? እቲ ናይ ጨጉርና ኣርባዕተ ስቴጅ ዘለዎ፣ ዝነውሓሉ ኣለዎ፣ ዝረግፈሉ ኣለዎ፣ ዘዕርፈሉ ኣለዎ፣ ብዙሕ ኣርባዕተ ስቴጅ ገለ እዩ ዘለዎ። ስለዚ ኣብ ጥኑሳት ከለና እንታይ እዩ እቲ ናይ ዝነውሓሉ ግዜ ብጣዕሚ ነዊሕ እዩ ዝኸውን ወይ ከዓ ንነዊሕ ግዜ። ሕጂ ግዜያት ኣለዎ፣ መዓስ ይረግፍ መዓስ ይብል ግዜያት ኣለዎ። ኣብ ጥኑሳት ክንከውን ከለና ግን እንታይ እዩ ዝኸውን? እቲ ግዜ ናይ መንውሒ ግዜ ብጣዕሚ ይምጠጥ ማለት እዩ። ስለዚ ጨጉርና ናይ ምንዋሕ ዕድል ይህልዎ ንነዊሕ ግዜ። ዛትስ ዋይ ከዓ መብዛሕትአን ጥኑሳት እንድሕር ርኢኽናን ጨጉረን ጽቡቕ ዝኾን ማለት እዩ። ግን ዳሕራይ ምስ ወለድካ ኩለን ትፍደየን ኢኻ እተን ጨጉሪ ማለት ብሙሉእ። ሕጂ ናተይ ጨጉረይ ብጣዕሚ ብጣዕሚ እዩ ዝብል ዘሎ፣ ዝረግፍ ዘሎ ማለት እዩ። ብጣዕሚ ውሒዱ ኣሎ ጨጉረይ ማለት እዩ። ሕጂ ኣደ ቆልዓ ስለ ዘለኹ፣ I don't know፣ ብሙሉእ ጨጉረይ ከይዱ እየ ክብለክን ዝኽእል ክሕጸብ ከለኹ ማለት እዩ። ናይ ሆርሞን ቼንጅ ስለ ዝገብር ዘለኹ ግድን እዩ። ወላ ሓንቲ ኣነ ክገብሮ ዝኽእል ነገር የብለይ። ይፈላለ እዩ። ሰብ ኣብ ምንታይ ስቴጅ ኣሎ፣ እንታይ እዩ ጸገማት ዘለዎ፣ ናይ ጥዕንኡ፣ ናይ ገለ ካብ ሰብ ናብ ሰብ ይፈላለ እዩ። ሴም ፕሮዳክት ወይ ከዓ ሴም ሓደ ሰብ ዝጥቀመሉ ተጠቂሙ ከሎ፣ ኣብ ጥዕንኡ ወይ ከዓ ኣመጋግብኡ እንድሕር ዘይሕሉ ኮይኑ እቲ ሰብ፣ ጨጉሩ ለውጢ ክገብር ኣይክእልን እዩ። እንታይ ስለ ዝተቐየረ ኣብ ኣካላተይ እየ ከምዚ ዝኸውን ዘለኹ ኢልና ነዚ ክነስተውዕለሉ ክንክእል ኣለና ማለት እዩ። ኣካላትና እንታይ እዩ ዘድልዩ ንኽነውሕ ጨጉርና፣ ንኹሉ ነገርና ማለት እዩ። ዋላ ንዓና፣ ንጥዕናና፣ ንቆርበትና፣ ንኹሉ ነገር እንታይ እዩ ሚነራልስ፣ ቪታሚንስ ብጣዕሚ እዩ ዘድሊ ማለት እዩ። ኣይሮን ዋሕዲ ድዩ? ናይ ዝኾነ እዞም ሚነራልስ ዝኾነ ዋሕዲ ክህልወን ደም ምርመራ ጌርና ክንፈልጦ ንኽእል ኢና። ከይድና ነቲ ሓኪምና ነዘራርቦ፣ ጨጉረይ ከምዚ ኢሉስ ብጣዕሚ ይኸይድ ኣሎ እሞ እንታይ ዝኾነ ጉድለት ናይ ሚነራልስ ኣለኒ ድዩ? ቸክ ግበሩለይ ኢልኩም ኣብ ደምካ ቸክ ገይሮም ይፈልጥዎ እዮም ማለት እዩ። ናይ ከምዚ ጉድለት ኣለኪ ወይ ከዓ እዚ ማልቲቫይታሚን ዝበሃል ንሱ ብልዓ ክብሉኽን ዝኾነ ክብሉኽን እዮም ማለት። ስለዚ ብዘይ ዝኾነ ጸገም ብዘይ ዝኾነ ሪዝን ጨጉርኽን ስቕ ኢሉ ይረግፍኒ ወይ ከዓ ስቕ ኢሉ ኣይቆራረጥኒ ማለት እዩ። ስለዚ እዚ ከዓ ክነስተውዕል ብኡ ከምኡ ጌርክን ክትሕግዛ ትኽእል። ልዕሊ እቲ ከኒና ትበልዖ ግን፣ ኣነ መብዛሕትኡ ግዜ ኣብ መግቢ እየ ዝኣምን ማለት። ኣብ ሱፐር ማርኬት ከድና፣ ንገዝኦ ኩሉ ምግብታት ግን ዕሹግ ምሹግ ተኾይኑ፣ እዚ ዕሹግ ምሹግ መብዛሕትኡ እንታይ እዩ? ሽኮር ዘለዎ፣ ኬሚካላት፣ ገለ መለ፣ ገለ እንታይ ንጥዕናና ጥራይ ንታሕቲ ዳውን ዝገብሮ እምበር ዘይጠቕመና ማለት እዩ። ኩሉ ሻዕ፣ ባዕልና ሰሪሕና፣ ኣብ ገዛና ፍሬሽ ዝኾኑ ነገራት፣ ክንገብር ኣለና። ስለዚ ገለ ካብቶም ንጨጉርና ዝጠቕሙ መግብታት፣ ኤግዛምፕል ክበክን እየ። ኣብ ኣመጋግባኽን እንድሕር፣ ኢቲኽንኦም ከዓ ንጨጉርኽን ብጣዕሚ፣ ብጣዕሚ ጥቕሚ ክበክን እዩ ማለት እዩ። ቀዳማይ ብቪታሚን ሲ ክንጅምር እየ ማለት እዩ። ቪታሚን ሲ፣ ሰሚዕክንኦ ትኾና ኢኽን፣ ኣራንሺ ቪታሚን ሲ ኣለዎ፣ ለሚን ገለገለ ሰሚዕክንኦ ትኾና ኢኽን። ካልእ ኩላትና፣ ሓበሻ እንጥቀመሉ በርበረ ማለት እዩ። እዚ ፔፐር ዝበሃል ቪታሚን ሲ ልዕሊ ናይ ኣራንሺ እዩ ዘሎ። ብጣዕሚ ሳርፕራይዝ ኮይነ ማለት እዩ። እንድሕር ናቱ ጉድለት ኣለና፣ ጨጉርና ረግፍ፣ ቆርበትና ጽቡቕ ኣይከውንኒ። ቪታሚን ሲ ዘለዎ ምግብታት ኣዝዮም ኣዝዮም ብዙሓት እዮም። በዓል ፓፓዮ ኣብ ጽሟቕ ኣብ ገለ እንዳገበርክን፣ ለሚን፣ ኣራንሺ ኦረዲ ማለት እዩ። ካልኦት ከዓ ብምሉኦም ክትጽሕፈልክን እየ። ካብኡ እንዳረኣኽን ከዓ ኣብ መግብኽን፣ ኣዘውትሮኦም ኢኽን ማለት እዩ። ካልእ ከዓ ሚነራልስ ዘለዎ ምግብታት ቀዳማይ ማሽሩም፣ እዚ ቀንጥሻ ንብሎ ማለት እዩ። ካልእ እዚ ሳንፍላወር ሲድስ ንብሎ ማለት እዩ። እዚ ናይ ሱፍ፣ መግቢ ከም ሰላጣ ጌርካ፣ ክትምገቦ ትኽእል ኢኻ። እዚ ከዓ፣ ኩሉ ዘሎ ካልሲየም ኣለዎ፣ ፖታሽየም ኣለዎ፣ ኣይሮን ኣለዎ፣ ኣብ ዘሎ ማለት እዩ። እዚ ከዓ ንጨጉርና ብጣዕሚ፣ ብጣዕሚ፣ ዝጠቕመና ዓይነት መግቢ ማለት እዩ። ካልእ እዚ ሲዊድ ዝብል የለ ኣብ ሰላጣ፣ ኣብ ኣቨካዶ ብላዕሊ ኣብኡ ገይረ ኣነ ዝብሎ ማለት እዩ። እዚ ኣብዚ ናይ ቻይና ሬስቶራንት ገለገለ ርኢኹም እንተኾንኩም ቀሪበ ዋላ ከርእየክን እየ። ኣነ ግን ኖርማል ኣብ ልዕሊ ኣቨካዶ ገይረ እየ ዝብሎ። ረኣዮ፣ ኣብ ፒሳ ገይሮም ኣለዉ፣ ኣብ ሱሺ ገይሮም ኣለዉ፣ እዚ ኣብ ሰላጣ ገይሮም ኣለዉ ማለት እዩ። ኣብ ዝኾነ ጌርክን፣ ክትምገበኦ ትኽእላ ኢኽን ማለት እዩ። ኣነ መብዛሕትኡ ግዜ ኣብ ኣቨካዶ ገይረ እየ ዝምገቦ ማለት እዩ። ከምዚ እዩ ዝመስል። እዚ ከዓ ብጣዕሚ፣ ጥቕሚ ኣለዎ ንጥዕናና። ዋላ ከሎ ክትበልዖ ትኽእላ። ኢምፖርታንት ኣይሮን ኣለዎ ማለት እዩ። ጨጉርና ብጣዕሚ እዩ ዝጠቕመና። ኣብ ኳስኮ እየ ገዚአ ነይረ። ምስ ሰላጣ ጌርክን ገለ ብዙሕ ጥቕምታት ዘለዎ። ካልእ እዚ ኣስፒሮጋስ ዝብል ማለት እዩ። እዚ ትሪኦ ኣለኹም ከምዚ ዝመስል፣ ምስ ዝኾነ ምስ ችክን ጌርክን ዲኽን፣ ምስ ዓሳ ጌርክን ዲኽን ኣብ ጎኑ ትጥቀማሉ። እዚ ከዓ ብጣዕሚ ንጨጉርና ዝህቦ ማለት እዩ። ኣይሮን ኣለዎ፣ ካልሲየም ኣለዎ፣ ቪታሚን ሲ ኣለዎ፣ ቪታሚን ኤ ኣለዎ። ናይስ ዝኾነ ማለት እዩ። እዚ ከዓ ንጨጉርና፣ ጽቡቕ እዩ። ኦቨርኦል ንጥዕናና ማለት እዩ። ድሕሪ ንሕና ጥዑያት ኣለና፣ ጨጉርና ከዓ ጥዑይ ይኸውን ማለት እዩ። ካልእ ማይ ፋቨሪት ማለት እዩ ኣቨካዶ። ኣቨካዶ፣ ብጣዕሚ፣ ብጣዕሚ ብዙሕ ዓይነት ጥቕምታት እዩ ዘለዎ። ንጨጉርና ከዓ፣ ካብቶም ቶፕ፣ ካብቶም ላዕሊ ማለት እዩ ዝጠቕሞ ማለት እዩ። ክንልከዮ ጽቡቕ እዩ፣ ክንበልዖ ከዓ ጽቡቕ እዩ። ኣነ ሕጂ መዓልታዊ እየ ዝበልዖ ኣቨካዶ፣ ንሱ ይጠቕመኒ ኢለ ከማን ዝሓስብ ማለት እዩ። ከይሰልቸወኒ በቃ መዓልታዊ፣ ይበልዐ እየ። ወላ ሓንቲ ኣይሰልቸወንን እዩ፣ መቐረቱ ጥዑም እዩ። ኣብ ድሌትካ ክትገብሮ ትኽእል ኢኻ። ኣብ ሳንድዊች ትገብሮ፣ ኣብ ጽሟቕ ትገብሮ፣ ምሻሎ እሞ ከዓ ጥዑም መቐረት ማለት እዩ። ፕሊስ ዘይለመድክንኦ ተኾንክን፣ ልመድኦ ኢኽን። ኣቨካዶ ብጣዕሚ፣ ብጣዕሚ ኢምፖርታንት፣ ብጣዕሚ፣ ብጣዕሚ ካብቶም፣ ሱፐር ፉድስ ዝበሃሉ በቃ ምሻሎ። ካልእ እዚ ፓምኪን ሲድ ዝብል ማለት እዩ። እዚ ከዓ ናይ ዱባ ፍረ እዩ። ሕጂ እዚ እንታይ እየ ዝገብሮ ኣነ? እቲ ኣቨካዶ ናይ ሳንድዊች ክገብር ከለኹ ብላዕሊ፣ ግብር የብለሉ ማለት እዩ። ከም ሲዲ ብጣዕሚ፣ ጽቡቕ ማለት እዩ። ንጥዕናና ብጣዕሚ እዩ ጽቡቕ። ትሪኦ ኣለኽን ከምዚ እዩ። ቁርብተይ ማለት እዩ። እዚ ጥረታት ከምዚ እዩ ዝመስል። ራእያ ናይ ዱባ ፍረ ፓምኪን ሲድ ድብል። ጥዑም እዩ ዋላ፣ መቐረት ዋላ። ብጣዕሚ እዩ ጥዑም። ዋላ ኩላኻ ክትበልዓ። ሕጂ ኣነ እንታይ ዝገብረሉ? ኣብ ሰላጣ፣ ኣብ ዝኾነ ክገብሮ ከለኹ ፈይፈይ የብለሉ ማለት እዩ። ከምዛ ዝገበርኳ ጌርክን እውን ክትበልዕዎ ትኽእላ ኢኽን ማለት እዩ። እዚ ፓምኪን ሲድ ዝብል ማለት እዩ። እዚ ኸዓ ካብቶም ጠቐምቲ ማለት እዩ። ካልእ እዚ ስፒናች ኣለክን። እዚ ስፒናች ኣብ ክንደይ ቪድዮ ተዛሪበሉ ኣለኹ፣ ቪድዮ እውን ሰሪሐ ኣለኹ። ርእዮ ኢኹም ከመይ ገይረ ከም ዝጥቀመሉ ወይ ከዓ ሓድሽ ቪድዮ እውን ክሰርሓልክን እየ። እዚ ኸዓ ብጣዕሚ፣ ንጥዕናና ዝጠቕመና ማለት እዩ። ንዓና፣ ንጨጉርና፣ ንኩሉ ነገር ማለት እዩ። ስለዚ እዚ ኸዓ መዓልታዊ ኣነ ኸዓ ደይሊ ማለት እዩ። እዚ ገይረ፣ እዚ እንጣጢዕ ገይረ ምስኡ እንጣጢዕ ቀልየ ይጥቀመሉ። እንጣጢዕ ከዓ ካብኡ ማለት እዩ። ኣብኡ ከለና ብሓንሳብ እንጣጢዕ ገይረ፣ እዚ ገይረ፣ ኣብ ኩሉ ቪድዮ ነጊረክን ኣለኹ። ተጠቀማሉ ኢኽን። ከምኡ ጌርክንሲ ከምዚ ቀልጢፉ ንውሕ ክብለልክን ገለ ከምኡ ኣይትጸበያ ማለት እዩ። ክዕለክን ሲ ሲስተር ኣላ ንእሽተይ ማለት እዩ። ጨጉራ ኣብ ኤርትራ ከለና ማለት እዩ ናታ ይጽብቕ ከም ናተይ ነይሩ። ናታ ነዊሕ፣ ናታ ኸኣ ይጽብቕ ብዙሑ ገለ ኩሉ ነገር ማለት እዩ። ሕጂ ናታ ሓጺር እዩ ዘሎ ጨጉራ ማለት እዩ። ኣብዚኣ በጽሓ ገለ ኮይና ኣለዋ ሕጂ። ሕጂ እንዳዕለልና ከለና ናተይስ ኣመጋግባ እዩ ዝኸውን። እዚ ኣቨካዶ ቀጻሊ ዝበልዖ፣ እዚ ጽሟቕ ዝሰትዮስ ንሱ ይጠቒመኒ ዝኸውን ገለ ገለ ኢለ እሞ በቃ ጽሟቕ ክሰቲ ኢላ ከምዚኣ ገይረ እንጣጢዕ ገይረን ምስ ማዘረይ ማለት እዩ። እንጣጢዕን እንጣጢዕ ሓምለ እንዳገበራ ክሰትያ ቀንየን ሰሙን ሙሉእ ማለት እዩ። ሽዑ ደው ኢላትለይ ሰሓተይ ገለ ኢላትኒ። ጽሟቕ ሰሙን ሙሉእ ክሰቲ ቀኒና ኢላትኒ። እወ ፈቲኽና ዶ ገለ ኢለ ኣነ ኸዓ ማለት እዩ። ፈቲኽና ዶ ገለ ምስ በልኮን እወ ፈቲናዮ ገለ ጨጉረይ ግን ወላ ሓንቲ ለውጢ ሳይረኣኹሉን ኢላትኒ። ሰሙን እያ ሰትያቶ። እወ ኣነ እኮ ሰሙን ኣይኮንኩን ገይረሉ። ከምኡ ምስ በለትኒ ሽዑ ኣነ ገሪምኒ ስሒቐ። እወ ኣነ እኮ ብሰሙን ኣይኮንኩን ኣንዊሐን ጨጉረይ ቀጻሊ ክትገብሮ ኣለካ ገለ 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 ኢላ ሽዑ ስሒቕና ማለት እዩ። ብድሕሪኡ ኣቋሪጻቶ ድያ ገለ ቀጻሊ ሳይትብልና ኣነ ግን ስለ ዝፈትዎ እቲ መግቢ ማለት እዩ ደስ እናበለኒ እየ ሰትየ። ዋላ ኣነስ ኢንጆይ ገብሮ እየ። ንጨጉረይ ኢለ ጥራይ ዘይኮንኩ ኣቮካዶ ክበልዖ በቃ ደስ ኢለኒ እየ ዝበልዖ። እቲ ጽሟቕ እውን ከምኡ በቃ ከምዚ ወልፊ ምሽ ኮነካ ከምኡ ተደይ ሰትየ ክስታይ እየ ዝኸውን ማለት እዩ። ስለዚ ሓጺር ነገር ኣይትጸበያ ማለት እዩ። ኣብ ሰሙን ጌርክንኦስ ጨጉርክን ክነውሓልክን ገለስ ኣይትብላ። ግን እቲ ናይ ጥዕናና እቲ ቤዚክ ዝኾነ እንድሕር ፊክስ ጌርናዮ ጨጉርና ኸዓ ለውጢ ንርእየሉ ማለት እዩ። እቲ ካልእ እንታይ እዩ ዝኸውን? ተወሳኺ እዩ ክብለክን የድሊ። ካልእ ከዓ እዚ ካልኦት ከዓ እዞም በዓል ኣልመንድ ገለ ዝበሃሉ እዚኦም ማለት እዩ። ካሹ ገለ ገለ ዝበሃሉ እዚኦም በዓል ኣልመንድ ገለ ዝበሃሉ እዚኦም ከዓ ኖርማል ከም ስናክ ጌርክን ዋላ ኣብ መዓልቲ ሓሙሽተ ሽዱሽተ ዝኾና ማለት እዩ። ኩሉስ ኩሉስ እኹል እዩ። እስ ብዙሕ ኣይኮንካን ትደሊ። ከም ቆሎ ዋላ ክንወፅእ ከለና ብፍላይ ክንወፅእ ከለና ኣብ ደገ ብጣዕሚ እዩ ክስታይ ዝኾነና ማለት እዩ። ኣብ ደገ ወፂና እንድሕር ከምዚታት ገለ ሒዝና ከይድና ክንበልዖ ከለና ደስ እንዳበልና ኢና ኣብ ደገ ንበልዖ። ኣብ ገዛ ደይ ክንበልዖ ንኽእል ኢና። ደገ ክንወፅእ ከለና ግን ቁፅር ቁፅር ኣቢልና ክንምገብ ንኽእል ኢና ማለት እዩ። ዕላል ዕላል ዳ ኮይነ በሎ መዓልቲ እምበር ዘኪረ ስራሕ ጀሚረ ነይረ መጀመርያ ኣብዚ ምስ ኣተኹ ማለት እዩ። ካናዳ ምስ ኣተኹ ስራሕ ጀሚረ። ሕጂ ከምዘን ቻይና ገለገለ ነይረ። ሕጂ ንሰን ብጣዕሚ እየን መግበን ማለት እዩ። ፀበአን ይማልኣ፣ እዚ በዓል ኣልመንድ ገለገለ ይማልኣ። እቲ መግበንሲ ኩሉ ምሻለ ሓይሊ ዝህብ ዓይነት ማለት እዩ። ከምዚ ናትና እንጀራ ሽዑ ንሕና እንጀራ ገለ ኣነ ሽዑ መጀመርያ እየ ትመፅእ ነይረ። ብጣዕሚ እየ ከምዚ ስጋ ምጋ እየ ዝፈቱ ነይረ። ወራ ስጋ ፀብሒ ገለ ከምታት ሒዘ መፅእ ማለት እዩ። ፀባኣ ትሰቲ፣ እዚ በዓል ካብዚ ናትስ ከዓ በቃ ተምፅእ ቁርጥም ትብል ማለት እዩ። እቲ መግባስ በቃ ፅፉፍ ሰላጣኣ ገለ መሊኣ ዋላ ተተምፅኦሲ ከምዚ ዓሳ ገለ ከምታት እዮም ዝምገቡ ንሶም። ምሻሉ ካብ ኩሉ ካብትን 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 ኣምፂኣ ፍሩታ፣ ፍሩታ ከዓ ፍሩታኣን ገለ መለን ገለ ጌራ በቃ ምሻሎ በቃ ኣራንሻ ዳ ፍሩታኣ ኣፕላ ኣራንሻ ገለ ኩሉ ኣምፂኣ በቃ ጠፋዕ ትብሎ ማለት ሓይሊ ከዓ በቃ ብጣዕሚ እያ ሓይሊ ዘለዋ። ሰሪሓ ኣይትደክምን እያ። ንሕና ምውት ኢልና ሓይልና በቃ ብስትራባን ብገለን ዘግ ኢልና ከለና ሰሪሓ ኣይትደክምን እያ እታ ጓል። እንታይ እዩ ሽዑ ከም ናታ ክንገብር ኢልና ማለት እዩ። ንፅባሕ ኣልመንድ ድየ ገለ ከምታት ሒዘ ከይደ ማለት እዩ። ከምኡ ንበልዕ ውዒልና ገለ በቃ ወላ ሓንቲ ምርካብ ስኢና እያ። ምኽንያቱ በቃ ሓይሊ ኣለዋ። በቃ ብጣዕሚ ግን ሓይሊ ኣለዋ። ሽዋ ኣንቲ እንታይ ኢና እሞ ንገብር? ጥረታት ኣምፂና እቲ ትበልዖ መግቢ በቃ ንዓሪና ተፀሊና። እቲ ትበልዖ መግቢ እውን ኩሉ ፈቲና በብሓደ ሒዝና ንመፅእ ኣለና። እታ ፀባ እያ ተሪፋትና ድላ። እታ ፀባ ጥራይ ምምፃእ ተሪፋትና ገለ ኢልና ስሒቕና። ባዕለይ እኮ ብዙሕ ኣይኮነን ግን ማራ ስለ ዘስሓቐኒ እየ ዘኪረየን ማለት እዩ። ስለዚ ኣብ ሾርት ነገር ኣይንብል ንኽብል ደልየ። ብሓፂር እዋንሲ ከምዚ ለውጢ ክንርኢ ገለስ ኣይንብል ማለት እዩ። ካልእ እቲ ብላዕሊ ንገብረሉ ተወሳኺ እዩ ማለት እዩ። ነቲ ጨጉርና ቀንዲ ግን እቲ ውሽጥና ጥዑይ እንተኾይኑ እቲ ውሽጥና እንድሕር ሃኒፅናዮ እቲ ደገና ከዓ ፅቡቅ እዩ ይኸውን ማለት እዩ። ኣነ ንባዕለይ ካብቲ መጀመርያ ኣብዚ ዓዲ ዝመፀኹ ብዙሕ ለውጢ እየ ገይረ ኣብ ኣመጋግባይ ማለት እዩ። ግን ስቲል ብዙሕ ፐርፌክት ኣይኮንኩን ግን ካብቲ ዝፈልጦ ገለ ሸር ክገብረክን ወይ ከዓ ክካፍለክን ስለ ዝደለኹ እየ ሒዘ መፅየ እዚ ቪድዮ ማለት እዩ። ክጠቕመክን ተስፋ ይገብር። ዝኾነ ርእይቶ ሕቶ እንተለክን ከዓ ፕሊዝ ፀሓፋለይ ኢኽን። ብጣዕሚ እየ ደመስግነክን ስለቲ ሳፖርት ትገብራኒ። ቴንክ ዩ ሶ ማች። ሸር፣ ሳብስክራይብ፣ ላይክ ከዓ ኣይትረስዓ። ባይ ባይ።